ካብኡ ግን ኣብዚ ህይወትና እንድሕር ተመስገን ለየእተና ምንም ትርጉም የብሉ በቃ። ተመስገን በየነ ድዩ? መፅያ ዳ፣ መፅያ ዳ ፋሚሊ ዳ መፅያ ናዛ ቡና። ከዚ እዛ ቡና ኢላ እዚኣ ኣምፅለይ። ሰላም ሰላም ንኣማን ነፂ ዩቲዩብ ቻናል ተኸታተልቲ፣ ከመይ እኒኦኹም? ዳሕና ድኹም? ያው ንሕና ዳሕና ኢና፣ እግዚኣብሔር ይመስገን ፋሚሊ። ንስኹም ለ ዳሕና ህምትሊ በዓልቲ ምልእ ተስፋ እየ። ብብለለኹምዎ ሰላምኩም ለብዝሕዝሕ ይበለለይ ላበልኩ ፋሚሊ። ያው ቪድዮ የስራሕናይ ቀኒና። ሓደ ከምዚ ኣማን ኢልወለኩም እዩ። ያው ስቲክና ተበላሽያ እያ ነይራ። ብሰብ ልሓዝኻ ሓዘለይ ላበልካ ቪድዮ ክሰርሕ ገለ ብጣዕሚ እዩ ዝስልቸካ ፋሚሊ። ካብ ኣሕና ለ የስራሕናይ ቀኒና ሙቻይ ስለለኣበይና፣ ያው ኣማኑኤል ኣርእይኩም እዩ ዛለ ገዝኣ ንብረት። እሳ ስለልገዛእና ከዚ ኣይንጠፍአኩም እዩ። እና ፋሚሊ ያው ሎማዓንቲ እንታይ ሓሲብ ፕራንክ ገለ ይኾነ። ማለት ፕራንክ ክጅምርሲ ለኣማኒ ደስ ኣቢለ ገለ እዩ ክጅምሮ ደልየ ፋሚሊዋ። እና እንታይ እዩ ኣማኒ መቐለ እዩ ከይዱ፣ ዝኾነ ስራሕ ነይርዎስ መቐለ እዩ ከይዱ። ካብኣ ንለ እንታይ ሓሲበ ደስ ልብል ለኣኹም ለ ብመሐጎስ ምእንቲ ክጅምሮ ኢለ እየ። ማለት ልገራርም ፕራንክ ስለ ሓስበሉ ኣለኹ ፋሚሊ ልገርም ምእንቲ ክጅምሮ ኢለ እየ። ያው ከም ዝትርእይዎ ኣለኹም ይረአ ኣሎ እዩ ዝኾነ ዋይ። ኩላ ምሎ ቁርሲ ቡናታተይ ቀሪበ፣ ቡናየ ልገርም መዘጋጀ ገለ እየ ክፀንሖ። ያው ብጣዕሚ እዩ ደኺምዎ ዝኾን እዚ ፍሉጥ እዩ ማለት መንገዲ ስለ ዝነበረ ፀሓይ ለየ ካብኡ ብሞተር ገለ ስለ ዝኾነስ ተዳኺሙ እዩ ዝኾን ኢለ እየ ሓሲበ ፋሚሊ። ብቻ እዚ ቪድዮ ልክ ሽካዕ መጨረሻ ተኸታተሉ ኢኹም ፋሚሊ። ዝሮ ከዚ ዝተወሰነ ንፅበዮ ንኾን ኣብታት በፂሐ ገለ ኢልኒ ነይሩ፣ ዋላ ደወልኩሉ እየ ነይረ። ብቻ ዝተወሰነ ንፅበዮ ኢና ፋሚሊ። ብቻ ሓሪፍቲ ቡና እየ ከስትዮ በቃ ናይ ሎማዓንቲ ተኣምር ከም ልብል እየ ክገብሮ ፋሚሊ። ኣብ ብሱር ለናይ ቡና ሓሪፍ እዩ ኣይ። ዝሮ ከይዱ ደንገየና ጥራይ። ናቐለ ኋላ ክፀንሖ እየ፣ ምንም ገብረ ይኽእል። ሓዊ ተቓፂሉ እሞ ያው ፋሚሊ እንታይ ናፊቕኩምና ኢኹም? እስቲ ግለፅልና ፍቕርና ኮሜንት። እንታይ እዩ በቃ ክንድዚ ወይኔ ተኣምር። ስቕ ተበልና ስቕ ኢልኩም ትብሉ። ኣይትእልሽናዮ ዶ? ኣማኒ፣ ወለላይ ናፊቕካኒ ዋይ። ወለላይ። ንሕና ዶ? ትርእየኒ ዲኻ ክዳን? ዋ፣ ዋ። በቃ ይገርም፣ ማርያምን። ኣማነይ ማርያም። ደስ በሃሊ። ከመይ? ሰማይ ቀሚስ ጌርኺ፣ ሽፎን። ደስ ኢሉና ኣማነይ፣ ለኣኻ ቡና ቀሚስ ጌረ ከፍልሐልካ ኢለ። ብጣዕሚ ደኺሙና። ያው እንትን፣ ከይትድንግፅ፣ ፕራንክ ገለ ለይኮነ ካሜራ መጀመርያ እኒኦ። የረኸያ ኣቲኻ ተደኺምካስ የረኸያ ኣቲኻ። ቤተሰብ፣ ቤተሰብ፣ ሓፍቶት ዘለና ኢና፣ ያው ደቂ ዓበይቲ። ታማ ሓሲብኪ ካሜራ ደቂ እንክላል። ኣይ እንትን በቃ ደስ ኢሉኒ። ፋሚሊስ ምሳና ንምንታይ ደስ ይብሎም ውይ፣ ውይ። ኢላ። ደኺምካ? ብጣዕሚ ደኺሙና እዩ። ዝሮ ነርባ። ምግቢ ዶ መቕረልካ ዝሕብር ዶ? ነ፣ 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 ምግቢ የለ፣ መፅእ ወለለ። ምግቢ በቃ ሲልኩ ቡና ስኒ። ምግቢ በቃ ወለለ። ኣነ እኔ ከመነ እዩ? በልዐ መፅእ ወለለ። ወላ። በእውነት። ዝያዳ። ነይሩ እኮ ያለ ማሰራርሒ ገለ እኮ እየ ዝፅበየካ። ዝገርም ዶ? ማርያም። ፋሚሊ እትርእይዎ ኣለኹም። በረኽቲ ሰበይቲ ይሃብኩም። ከምዚኣ እንድዕር ትጥይቐኒ ነገር ከይህልክ ዝኾነ ሃምዚ ገይርክ እምበይ። ያው ርእይዎ ፋሚሊ። ውይ ሰብ ግን ኣነ ርእዩ ፋሚሊ ደስ ኢሉኒ ገዛ ብልገርም ኣላዒለ። ኩሉ ነገር ገዛ እዚኤስ ትጥይቕኒ ነገር ተሃልዩኪ ኢሉኒ ርእይዎ። ሕደጉ ግን ሕደጉ፣ ሕደጉ ወደት። ለኸምዚ ደስ ክንብልኩም እዩ ንኽእል። ዝኾነ እንደሊ ብቻ ተኾይንና እዩ ከምዚ ንገብር። ነና ኣነ ይኾነ ዝሮ ግን ሲ እያ። በቃ ደስ ሃላ እታ ኣርባዕተ ሽምዓ። ያው ፋሚሊ ኣርባዕተ ሽምዓ እዩ ለለኹም ነርኩም ትኾኑ ኢኹም ኣይ። ኣርባዕተ ሽምዓ ጌራ ና ቤተሰብ። ናመን እዩ ዝታይ ሎማዓንቲ እንታይ ድዩ? ክርስቶስ ሰምራ። እሺ፣ ተክለ ሃይማኖት። ተክለ ሃይማኖት። ካብኡ ተክለ ሃይማኖት ይሓለኹም ዋ ኣሜን። ፋሚሊ። እወ፣ ኣይ፣ ሓላይ ንኹለና ስለ ዝኾነ፣ ያው ጻድቁ ተክለ ሃይማኖት ሓልየና። ተን ክልተ። ዘን ክልተ ብቐዳማይ ለይሞቼ ንሲ ና ኪዳነ ምሕረትና ና ማርያም እየን። ብሓደ ሻዕ። እወ፣ ማለት ለይሞቼኒ ወላ ከተረዲእካ ዲካ፣ ወላ ግዴታ እዩ ስለ ዝብላዕ ኣነ ከምዚ። ከዛ ኣነ ይኹን ኪፋለ የረህ ግዛዕ ኢለልካ። ኣማነ፣ ከመይ መንገዲ? ውይ፣ መድከሚ። ደኺምካ? ብጣዕሚ። ወለላይ። ድቃስስ ብጣዕሚ ንመፀኒ። እወ ዶ? ግን እዛ ድባብ እዚኣ ሓዲግካ ኣይትድቅስ። ኣይድቅስ እያ። ያው ፋሚሊ ደስ ዝበለኩም መሪፅኩም ትወስዱ ትኽእሉ ኢኹም። ቡና እስቲ እሰይ እንታይ ፋሚሊ። ክትፈትዩ? ካብዚ እኒኦ ኩሉ ሲ ፋሚሊ፣ ዕምበባ ልፈትኒ ለይፈትኒ እዩ። ባናና እውን ከምኡ፣ ተምሪ፣ ዳቦ ቃሉና፣ እዚ ችፕስ፣ ካብዚኦም ኩሎም እስቲ ትፈትይዎ እና ትጸልእዎ እስቲ ጽሓፉልና። ማለት ና ፋሚሊና ሲ፣ እንታይ ድኣ ኣነ ና ፋሚሊ ኩሉ ነገር ክፈልጥ ደስ ይብለኒ፣ ተረዲእካ ድዩ? ፋሚሊ ዝሮ ለኣኹም እንድዒ፣ ኣነ ከም ብሌኒ ከምዚኣ ገይራ ትቐርብ ጓል ተሃልያ፣ ዝፈጠረልኩም ጥራሕ እዩ። ማረኒ። ትልኻ ተተዓዲልካ ጥራሕ ማለት። ኣዋ ዳ። ግን ምስ ጫማ ታማኻ ምግናይ ለኮ እዩ። ኣይግባእ፣ ኣይግባእ። ኧረ ክለዓል፣ ኧረ ኣይግባእ። ጎይታይ፣ ጎይታይ፣ ኧረ፣ ምስ ጫማ እያ ክሓድር ሎማዓንቲ። ፋሚሊ ትርእይዋ ኣለኹም፣ እለ እያ ትብለኒ ኣላ። ችግር የብሉን። ፋሚሊ፣ ኢድኪ ትሕመኪ ግን? ኣይ፣ ዝሮ። ፋሚሊ ያው መቐለ ያቐንያ ነይራ ሳላ ኢልና ኣለና። እወ፣ ያው ፋሚሊ ተጨኒቕኩም ትኾኑ ኢኹም። ብቻ ንሕና እግዚኣብሔር ይመስገን መቸም ሕማም ትሕመላ እያ። ግን እግዚኣብሔር ይመስገን ማለት ቀለል እናረኣኻ እዩ። ብዙሕ ነገር ስለዘሕለፍኩስ እዚስ ቅልል ዝበለ እዩ። ማለት ብፀረ ቃንዛ ተጠቒመ ወይ ትራማዶል ገለ ተወጊኤ ሲ ክዕገሰሉ ኣይ፣ ቃል ኖርማል። ተረዲእካ። ኣረ ከዚ ሲልካ ከምዚ ሕሙክ ግዛዕ ይበሃል እዩ ኣይ። ወለላይ። ኣይ፣ እንዴት ዓይነት ክለዓል ዶ? ጎይታይ፣ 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 ኣይግባእ፣ ኣይግባእ። ኧረ፣ ቸር። እዛ መሽረፈት ናይ በቃ ምስ ጫማየ ክድቅስ፣ ኣምፅለይማ። ኣወለላይ፣ ማረ። ያው ፋሚሊ ጨንሎ። ጨንሎ፣ ወሓለ ሰበይቲ ሒዝካ ትሪኦ ኣለኹም ቤተሰብ። ኣይ፣ ኣይ፣ መኽሳብ። ፋሚሊ ኣነ ድኽም ኢልኒ ነይሩ፣ ወለላይ ቁም ነገር ደስ ኢልኒ ብእውነት። ደኺምካ መፂኡ ሃምስ ተፀኒሑ ገዛኻ ቤተሰብ ዝኾነ ሕጉስ ኢኻ ትብሎ ኣይ። ምሳሌ ዶ? ኣነ ዝጸልእ ስራሕ ውዒለ ክመጽእ ከለኹ ፕራንክ። ፕራንክ። ባይ ዘ ወይ ስራሕ እዩ፣ ኣነ ምንም ገብር ለይኽእል እዩ። ዋ፣ ፋሚሊ ከተደበሮም ብራዘር። ኖ፣ ኖ፣ ሃሙ እዩ ኖ፣ ኖ። ሆሆይ። ዞሮ ችግር የብሉ ማለትስ፣ እስቲ ባረይዋ ፋሚሊ እዛ ጉዳይ ሳመያ። ትድብረኩም ድያ? እንታይ ድዩ? ሓድጎ ዶ? እዚ ስራሕ ውዒሉ ፕራንክ ምግባር ደስ ይብለኩም እዩ። ኦ፣ ኖ፣ ኖ፣ ብሌን፣ ፕራንክ ኣዕሪፈ፣ ብዛዕባ ከዚ መዓርሱ ሀዚ ፕራንክ ምኾነስ ርአ ኣይምች። መንገዲ ነይረ ደኺሙኒ ግዛዕስ ፕራንክስ ብጣዕሚ መናደዲ። ተረዲእኪ ድዮ ለለ? ሃምዚ ደገሪ። ሃምዚ ከም ክፈትኹ ከም ቤተሰብ ማርያም። ፋሚሊ ሞኒ ይሕሽ። ብኸምዚ ዶ ክመፀኩም? ኣብ ስራሕ ነይሩ ብፕራንክ። ኦ፣ ንተሓላለ ዝኾነ ፕራንክ ቤተሰብ። ኣትኻው። ተማም። ኣይ፣ ምንም፣ ምንም፣ ምስ ቤተሰብ። ኣማን ይባል ኾነ ዲኻ ዋጋዕካ። እንታይ? በቃ፣ እሺ፣ እንታይ? ረእዩ፣ በቃ፣ ላብዚ ንዓንቶ፣ በቃ፣ ዝኾነ ስለ እንደለ ይኸይድ ኣይ፣ ነነ፣ ይኾነ ይወለለ። እንታይ ይመ? ኣማን እንትን፣ ማስ ኢለ የቕልል ቢለ ለዋጋዕካ ኣለኻ እዩ። ያው ለኖርማል፣ ከም ወግዒ ለዋጋዕካ ኣለኹ እምበይ፣ ይኹን፣ ይኹን፣ ይኹን ኢለካ ኣለኹ። እሺ። ለይንወልድ። ማት ኩሎም የኛ ፈጣሪ ይመስገን። እንታይ ታቕለልቐ። ንውለድ። ኣይ፣ ኣተቐልዲ ኢኻ ከይዋግዒ ሲጀመር። ቤተሰብ ፕራንክ ተኾይኑ ኣቋርጽ ብኸዚ ኸ። ኣይ፣ መድሃኒዓለም ፕራንክ ይኾን ማርያምን። ፕራንክ ይኾን። ኣነ ቀለል ዝበለ ወግዒ ለዋግዕ ዋ፣ ኢኻ ፕራንክ ይኾን። ቀለል ዝበለ እሱ ኢለ ትኽክል፣ እሲ ሪያሊቲ ናስሓቅ ከውጋዕ፣ ናስሓቅ ክምልሰልካ እዩ። ቆልዓ ግዛዕ ኣይተልስ ኢልኽና፣ እንታይ ቆልዓ? ኣይ፣ እሞ ድዩ ሲጀመር ብኹርምታ ከ ኣይልዓል። ረዲእካ ድዩ? ቤተሰብ ምስ ዝኾነ ዓበይቲ ንእሽቶ ውዒላና። ኣይ፣ ኖ፣ ኖ፣ ብኹርማ ምሳኻ ይልዓል ይበሃል። ኣቲ ትሕሳሱለስ ምስ መን ዳኻ ዓቢ? ምሳይ እዩ፣ ኣይ። ማለት ከም ዓርክኻ፣ ከም ሓውካ ኮይንካ ይልዓል፣ ተረዲእካ ድዩ? እስኻ ትጥቀሞ ነበርካ፣ እምበይስ ምንም። ኣተ ብስሪ ናብ ማን ከደ ክበለለ፣ ኣተ። ኣይ፣ ኣታ ኣማኒ ማለት? ዋ። ታሞ እንዴ? ሕሰብ እስቲ። ኣሓስዩ ብስሪ ምሕሳብ ኣይደሊ። ኣሃ፣ ኣወል ምስ ሰተኻ ትሓስበሉ? ባ፣ ኣይደሊ ምንም። ኣወላ? ማርያምን ዋ፣ እንታይ ትቕልድ? ፋሚሊ ዕፀ ይቢልኒ። ምዕፃይ ይኾን ይወለላይ ዋ። ሲልኻ ዶ ቆልዓ ጨዋታ ጌርካዮ ኣይ፣ ችግር የብሉ ይወለላይ። ኣነ ለይርደኒ ኩሉ ነገር ማለትስ፣ ኩሉ ነገር ብቅድገ እዋ፣ እንታይ ድዩስ ዋ፣ ፋሚሊ እሞ ግዒለ ወጋ ከለኹ ዝያዳ። እዚኣ ምስ መን ውዒልካ? ኣይ፣ ወለላይ፣ ገዛይ በቃ ላላዓዓልኩ፣ ፀብሒና ነ፣ ነ፣ ነ። ሰራሕኩ። እሞ ምስ ደቂ 80፣ ምስ ደቂ 70 ዓመተን ውዒልኩም ደሲ? ቆልዓ ብዙሕ ሰዓት ሲልካ ኣይመስለኪ። ምውላድ ይኾን እዩ። ኣረዲእኪ ድዩ? ምውላድ ባይ ዘይ ቀሊል እዩ ፋሚሊ። ኣነ ከም ናይ ከም ዝመስለኒ ምውላድ ቀሊል እዩ እኮ ለለ። ሓቁ እዩ። ምዕባይና ምውላድ ግን ክልተ ለይራኸቡ እዮም ብስሩ። ብጣዕሚ። ኣረዲእኪ ድዩ ለለ? እዋ ኣማኒ። ኣይ ኣነ ለ ልቐልዲ ኢለ እየ ኢለ ከም ወግዒ ኢለ ወግዐካ ኣለኹ እምበይ። ንሓሰብክዮ እኒኦ እዩ ኣይ። ኧረ ንሓሰብኩ ኢለ፣ ኧረ ፋሚሊ ረድለይ። ሲልኺ ትብልዮ ተሃሊኪ ኣውግዕ ችግር የብሉ ብኸዚ እርመ የውፅአ ሱቕ ከል። ታይ? ኣይ ምንም። ማርያምን? ምንም። ኦ፣ ከይትቕልድ ሲላ ኣይ። እዛ ቡና ኣቀራርባ ግዛዕ በቃ መወግዒ ሓሳብ እንዶ መምፅእ ካሊእ ኣነማ ጥዑይ ወግዒ መሰለኒ ወግዒ እንደይ ጥዑይ፣ ነና እንትን ይኮለላይ። እንታይ ድዩ ኖርማል ያይ ሰዓቱ። በርግጥ ሓቅኻ። ብሰዓትና ብእቅድ ክኾን እንተሎ እዩ እምበይስ። ኣዎ። ሲልካ ኾኒ ሓሲብካ ካብ ዜሮ ልግበር ተረዲእኪ ድዩ? ናው ተረዲእካ እየ ኣማኒ። ማለት ከም ወግዒ መን ጥዒሞ ርኢና ሲልካ ካብ ዜሮ ወሊዶም ኣይ። ቆልዓማ ምሳኻ ክዓቢ እኒአዎ እኹል ሒዝካ ግዛእ እዩ። ተረዲእኪ ድዩ? ናው። ካብ ሲኢንካ ለይኮነ ሓሳብ ትሓስብ ቆልዓ ምስ መፀ ጭንቂ። እንታይ እኒአና ሓደ ላዕልና ቀስነ ብዙሕ መዓት ዝፅበየና ነገር እኒአ። ሃምናየ ለውግዕ ክሎ ማለት ሃም ሓሳብ እንድኸልዕልኪ ተረዲእኪ ድዩ? ኣዎ፣ ኣማነይ። መጀመርያ ስራሕ ንሕዝ ክልቴና ተረዲእኪ ድዩ? ካብዚ ለለና ሲልካ ካብ ኢድ ላፍ ለይኮነ ሲ ስራሕ ሒዝና ተቐማጭ ቅርሺ ሒዝካ ግዛዕ ምውላድ ኣሪፍ እዩ። ኣዎ። እዚ ወሊድና ግን እዚ ግዜ ሰላም ትርእዮ ኣለኺ ስታይ ወሊድካ ላይ ተረዲእኪ ድዩ? እምበይ ይርደኒ እየ እዚ ጓል ምዃንኪ ንስኺ ዋላ ላዕርሱስ ተረዲእኪ ድዩ ፍቕረይ? ሃሳስ ይኾንኪ። ዝሮ ዝሮ ግን ሃምዝ ትብሎ ኣለኽስ ከዝስ የረዳደና እዩ። የኾነ እቲ ተግባሩ ዝተሓሳብ እኳ ሃመይ ኢሉ መፂኡልካ ዋላ እዩ። ኣይ፣ ኣነ ኸስ ከም ኣጋጣሚ እዩ ሲሉ መፂለይ እንጂ። ሓፂሩ ዓለቀ 100 ይመስለካ። ፐርሰንት ደቂ ኣንስትዮ ሃምዚኣ ተላሲ ካብ ዜሮ ኣጋጣሚ ይመፀልክኒ። ብዛዕባ መርዓ፣ ብዛዕባ ምውላድ፣ ብዛዕባ ትሎ ካብ ዜሮ ይመፀልክኒ። ታማ፣ ሓሲብና ኢና ንቐኒ ነርና ድዩ? በቃ እቲ ሓሳብ ወይ ሰብ ዝበለክን ትሰምዓሞ ግዛዕ። ኣይ፣ ወለላይ፣ ኣነ እኮ እሞ ትፈልጠኒ ኢኻ። ካብ ዜሮ ማ ይኾኒ። ኣይ፣ ያው፣ እዚ ከብዲ እዩ ነይሩ፣ ኣማኒ ማሪ። እሱ ኢልካ ናዛ ድራር እዚኣ ዋጋ። ዋ፣ ኣደናጊፅክኒ ነይርክ፣ እንታይ እሞ ካብዚ ላብዚ ድራ እንታይ? መደንገፅ እኮ። ኣወ ዶ? መርድኦ ልየ። ዋ! ኣነ ሓደ ክስካዕ ከምዚ። በእውነት፣ ዋ፣ ቆልዓ ለይ ቦትኡ መርድ ምንም ታሪክ የብሉ። ኣወ ዶ? ግዲ፣ ታዲ ፍቕሪ ፎትዮም እኮ ይኹኒ፣ ማለት ኩሉ ልወዲ ለጠቓልል ይኾነሲ፣ ፎትዮም ይኾኒ፣ የናይ ናይ ግዛዕ ልብሎ። ብለይ ቅድ ተጌርካዮ፣ የላኻ፣ የላ፣ የል ዝቆልዓ፣ የል እሱማ ወይ ቤተሰብካ። ኩሉ እዩ፣ ኣይ። ተረዲእኪ ድዩ? ኣዎ። ኣረ። ኣዎ፣ ተረዲእኒ፣ ወለላይ። ሃምዞ ጋብለ። ብቻ ኖርማል እዩ፣ ችግር የብሉ። እንታይ እሞ መንገዲ ከመይ ነይሩ ኸ? ይዋጋዕና። ቆንጆ እዩ። ሓሪፍ ነይሩ። ከመይ መንገዲ ቁራት እዩ። ማርያምን። ዕፅዮ ጎረረ። ናይኻ? ተሰምዐኒ እንዳየሷ። ንነገሩ ሓቅካ ኢኻ ወፂእካ ኢኻ ናኽለ። ቸራ። ወለላይ፣ መጀመርያ ናይ ነገርካንማ። ኣረ ፋሚሊ ሬዋ ሓራስ ተምስለንላ። ኣታ ቢቢ፣ በስመ ኣብ። ኣታ ኣነስ ኣኽቢረካ ወደይ። የኽብረልካ ክንዲ ትብልስ ሓራስ ተምስለንላ። ሽኒ ይድነስሎ። ኣይ። ኣይ። በቃ እስቲ ልብሊኒ ፋሚሊ። ታው። ኣነ ዝሮ መግለፂ የብለይ፣ ሲኖ ወይ ላዕላ ከይኮነ እምበይ። ፍቕረይ በእውነት። ከምዚ ጌራ ትከናኸን ብዙሕ ሰዓት። ኣበይ እሞ? ካብ ኣሽሓት ሓንቲ። ኣይ፣ ኣማሪ፣ ማሪ። ኣዎ፣ ለለ። ዋ፣ እዚኣ ካሌታ? እዚኣ ስቻር ዝኾነ ሕስብክን። ኣይ፣ እንትን ገሪ። ፍቕረይ፣ ኩሉ በይነይ ተኽገሮ ኣይ። ኢለይ። መጀመርታ ቡና ክሰቲ ወለለይ። ዋ፣ እሞ ቁርሲ ቡና። ኣማኒ ማሪ፣ ብለይ ቁርሲ ቡና፣ ቡና ዲታይ ክጥዕም። ረዲካ ድዩ? እማኒ፣ እማኒ። እወ፣ ወይታይ። ዋይ፣ ዝኾነ ነገር ልኒካ እዩዋ። ያው ፋሚሊ ለ፣ እዚ ያው ትድነቕ ኢኹም። የነገርኩም እያ ኣኹም ለ። እንታይ ድዩ? እንታይ ፍቕረይ? ኣይ፣ ደሓር ትሪኦ። ኧረ ንገርና እዚ። ዙረ ልላዕ ድዩ? ልስተ። ችግር የብሉ፣ ዋላ ልስተ ኣይ። ንስተ ኣለና ኣነ። ወላ። ከምዚ ደስ ይብለኩም ዶ ፋሚሊ ሲዱ ዝኾነ ደስ ሃሊ። ንምርቐኩም ሃም ዓበይቲ ሰባት ኮይና ሓሳብ ልብኹም ስመረልኹም። ኣሜን፣ ኣሜን። ንዓድኹም ብሰላም ይምለስኩም። እዋ፣ ኣረምን። ኣዎ። ተመስገን። ኣይ፣ እወስማ፣ ንኹሉ ነገር ተመስገን ብቻ። ንኹሉ ነገር ለ ግዜ እኒኦ እዩ። በርግጥ እወ፣ ንኹሉ ግዜ እኒኦ እዩ። ካብኡ ግን ኣብዚ ህይወትና እንድሕር ተመስገን ልየተና ምንም ትርጉም የብሉ። ተመስገን በየነ ድዩ? ኣታ ለባም ለበልኩኻ ንዓበይቲ ተዋጋዕናስ ሕደግ ኢለ። ኣይዘኸለና። ኣዎ፣ ናይ ማሪ። ጥዕምቲ ቡና ትስቲኒ እሞ። ዋ፣ ልመን ኢለዮ፣ ወይታይ፣ ወይታይ። መን ኢለዮ ሌላ ኸ? ድናጋያ ግን ትመስል እዛ ቡና ፍቅር። ወደየ ኣለመ። ወይ ወግዕ እኮ ይጥዕም። ዋ፣ እሞ ብለይ ቡና ወግዕ እንታይ? ፋሚሊ? ኣይክጥዕመሉ ድዩ? ዋ፣ ፍጥን ጥራሕ ብለያ በእውነት ፍቕረይ። ወደየ ኣለመ። ዋ፣ ፋሚሊ ዝሮ ሓብሩና። ረሲዖምና ተወዲ። እዋ፣ እንታይ ፋሚሊ ዋ። ድወሊ ድዩ? በቃ ርስዕ። እኮ ይበሃል። ወይኒ ተኣምር። ኣነ ክርስዑና ይሓሰብኩ ነይረ። ኣብዚ ኮሜንት ሃሙ ኣለዉ እዮማ ዝረ ኖርማሊ። መፅያ ድያ፣ መፅያ ድያ ፋሚሊ። ዳ መፅያ ናዛ ቡና። መፅያ፣ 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 መፅያ። ቃነሲ ኢልካ ሎማዓንቲ ከም ሓራስቲ ድብድብ ኸይልዮ ቤተሰብ። ጠላሽ መሲላ። እዚኣ ዲኻ ትደሊ? ከዚ እዛ ቡና ኢላ እዚኣ ኣምፅለይ። እ? ጥዑም ቡና። ነዋሓለ ሰይትስ ፍሉጥ እዩ። ኣብ ሞን ሰማይ። ባዕዲ? ያ። እዛ ሞባይል ልዕላ ከይነጥ። ካብ ሰማይስ ፍሉጥ እዩ። እንታይ እዩ ዝበሃል እኒኦ ወዲ ምስላ? እንታይ ዝበሃል ነበረ ፋሚሊ? ልበልዓያ ቅጫ ሰመውዋ ልሃሊ ትፈልጣ ድዩ? ፈልጣ። እንታይ ከምዚ ይበሃል ነበረ? እዚኣ ከባደነ። ሽኒ፣ ሽኒ፣ ኣይ፣ ተራ። እዚኣ ታምጣ። በቃ ለለ ከብድ በልክና ሕዚ ለለ ቃል ገበረ። ኣይ፣ ፋሚሊ ርእይዎ ቀለለ ከርስነኒ እዩ። ከርስነ እንጂ። ከይደ ከባደ። ስጦታ ባ መልኾን ኢልክን ነይረ። ውይ፣ ወለላይ፣ ንዓና ረሲዕ እዩ። ማክያቶ ኬክ ገብረልካ ኢለ ጸባ እኒኦ ዘዳልየ ነይረ። ወዳኢተ። ረሲዕ እዩ። ኣታ ሎማዓንቲ ተርጉደኒ ሓስያ እዛ ቆልዓ ፋሚሊ ብሓደ ሻዕ። እዋ። ብሓደ ሻዕ ድተርጉድኒ። ንዓላው እዚ ዶ ክገብረልካ? እስቲ። ወይ ስቲ ስቲ የብለላ፣ ኣጉድላ እሞ። ገብረልካ። ቡና ኸሲ ቅፍልቲ እያ፣ ጥዑም ቡና ፋሚሊ። መድሃኒዓለም። እዋ፣ እዋ፣ ዝኩሉ ኢደይ የሽርፈ ገለማ፣ ከመይ ኢልካ? ጥዑም ቡና፣ ጥዑም ቡና ዛምቤቴ። ጥዑም ይሃብካ፣ ጎይታይ፣ ጎይታይ። ጎይተይተይ፣ ጎይተይተይ። ጎይታይ ኢድና፣ ደኣ። ኣረ ይግባእ፣ ኣረ ኣይ፣ ይግባእ። ተኣሊለ ነዚ ኩሉ መጎሳ፣ ኣይ ፋሚሊ፣ ትሪእዋ ኣለኹም። ኢድክ ደማ ክሰረኩ ኮይና ኣይ፣ ከምዚ ያው ገይርኺ። ኩሉ ግዜ ሃሙ፣ መዓር ኣፉ እዩ ኣዝረውሉ ኣለኹም ክትፈልጥዎ ማለት ፋሚሊ። ኣማኒ ብጣዕሚ ጥዑም ኣፉ፣ ቃል ኮነ ደስ ሃሊ ቃላቱ ልናገሮ ደስ ይብለኒ። ኣይ፣ ኣቲ ደስ ናበልክንስ ቸር፣ ቀድሕለይ እስቲ። ያው ፋሚሊ፣ ኣማኒ ብጣዕሚ ቡና ዝፈቲ። ኣብ ለሎ ክነግረኩም ማለት ቡና እዩ። ኖርማል እዩ። ኣብ ደገ ኣነ ቡና ይሰቲ። ኣብ ገዛ እየ እምበይ ከም ዝበወልፊ ግዛዕ ኾነ። ኣይ፣ በዝሐካይ? ገርለ እየ፣ ዝሕነ እየ፣ ዝሕነ። ብጣዕሚ ቡና ዝፈቲ በቃ እንደ ኣነ ራይዋ ፋሚሊ። ኣብ ገዛ እዩ ግና። ማኪያቶ ምጥዓም። ትኸይድ ከም ኣይላ ዶ? እዚኣ ሕዚ ደገ 50 ቅርሺ፣ 100 ቅርሺ ትኽፈላ እያ ሰዓት። ኣብ ገዛኻ ግን ርአ ተገዚኡ ዝነበረ ቡናኻ ጌርካ። ሓሪፍ እያ እዚኣ። ዲያር። ሎማዓንቲ ባይ ባይ ቃላ ባይ እያ ባይ። ኸታረ ኢድያ ፋሚሊ ባይ ሪኦ። ባይ ባይ። ኣይ ማርያም ብጣዕሚ ደስ ኢልኒ ፍቕሪ። ስጋብ ሊኒ እወ ዶ? ብጣዕሚ ደስ ኢልኒ። እንኳዕ ደስ ኣለካ። ኣነ ደስ ክብለካ ኢለ እየ እዚ ኩሉ ነገራት መስዋእቲ ገይረ። እንታይ ድሲ? ይኾነ ዶ ከምዚ ሙሉእ ለይጎደለ ቀሪብክስ ፍቕረይ? እወ። እቲ ምሕሳብ፣ እቲ ምግባር ሕደግዮ፣ እቲ ልሰትዮ ለበልዖ ኣለኹ ብዓብዩ ሕደግዮ፣ ተረዲእኪ ድዩ ፍቕረይ? እወ። እቲ ምሕሳብ ለበለሲ ማርያምን። እንዳይ ብቻ ፋሚሊ። ኣማኒ ማሪ ይግበአካ እዩ። ብቻ ልገርም ቡና ኣነ ካብዚ ላብዚ ልብሎ የብለይ። እሺ ጎይታዋይ ማሪ፣ ኣይዝሮ እስቲ። ኣይ እሞ ሓሊፍኩም ኢና ሎማዓንቲ ፋሚሊ ቡና ኢና ሎማዓንቲ ቡና ምሳና ሓሊፍኩም። ሰቲኹም እኒኹም። እም? ሓሊፍኩም እየ በቃ። ምሳና ሃም ሰተይ ልሕስብ ኣይዘይ። ዋ፣ ታማዲ። ጣዕሚ። ዝሮ ፋሚሊ፣ ከምዚ ዝበልኩኹም እዩ። ሓሪፍ ሓሪፍ ቪድዮታት ካብ ኸዚ ሒዝና ንመጽእ ኢና። ማለትስ፣ ዝነገርናኩም ኩሉ ሰሚዕኩም ኢኹም። ካብኡ ለ ኢደይ ለ ስለ ዝሓመኒ መቐለ እናተመላለስኩ ስለ ዝነበርኩ እዩ ቪድዮ ፍጥን ፍጥን ኢልና ንስራሕ ላልኩም ፋሚሊ። ብሓሪፍ ሓሪፍ ቪድዮታት ንመጸኩም ኢና። ወዶ? ኦ፣ ግን ፕራንክ ኣይትገርና፣ ሃም ሰዓት ብሃም ዝተቐበልን ፋሚሊ ፋሚሊ ብሃም ኢና መልሲ ግን ጸሓፉለይ ይደልያ እየ። ምክንያቱ ሲ ናይኩም ሓሳብ ተደሪኸ እየ እዚ ነገር ክሰርሖ። ብቻ ናይ ሎማዓንቲ ውዕሎና እዚ ይመስል ነይሩ። ላይክ ለይገበርኩም ሻዕ ሕዚ ግን ላይክ ግበሩ። ኦ፣ ብላይክ ጀምሮ ፋሚሊ። ላይክ ብጣዕሚ ይውሕድ ኣሎ። ትርኢ ተለኹም ሲ ኣብኡ ሃሌት ላይክ ያላኹም ብዛ ዓባይ ኢድኹም። ወይ ብዚኣ። ኦ፣ ብዛ ጠቋሚጣት ያው ፋሚሊ ብጣዕሚ ኢና ንፈትየኩም፣ ብጣዕሚ ኢና ነኽብረልኩም፣ ነኽብረኩም ይልባል። ያው ከምዚ ዝበልኩኹም እዩ፣ ኣይንጠፍአኩም እዩ ካብ ኸዚ። ሰላምኩም ልለለኹሞ ብዝሕ ዝሕ ትርፍርፍ የለና ፋሚሊ። ኣሜን። ቻዋት። ቻዋት ፋሚሊ፣ ኣሁን ሃለኹ ብለይነ ኢለ ግን ብጣዕሚ ማለት ፍቕሪ ናሃም ብጣዕሚ ደስ ኢልና ብቻ። ወለላይ እንኳን ፋሚሊ ደስ ኣለካ። ብጣዕሚ ደስ ኢልኒ፣ ደስ ኣቢላትኒ እያ። ንኾነ ኣለ ንዓሊ ደስ ኣለ ገረልከ ፋሚሊ፣ ብኻልእ ቪድዮ እስካብ መፀኩም እዮ። ሰላምኩም ብዝሕ ዝሕ የለልና ናልና ፋሚሊ። ቻዋት ፋሚሊ። ቻዋት ፋሚሊ።